ሰላም ክቡራት ተኸታተልቲ መደብ ራማ ኢንተርቴይመንት፣ ከመይ ቀኒኹም? እምበኣር ንሎሚ ዛንታ ናይ ሓንቲ ስድራ ክነዘንቱ ኢና። ድሕሪ እዛ ዛንታ ድማ ኣብ ዝመጽእ ካልኣይ መዓልቲ ካልኣይ ክፋል ናይ ኣብርሃም ኣንስቲ ክነቕርበልኩም ኢና። ሰናይ ምክትታል። ዛንታ ቤተሰብ ዮሴፍ። ሓደ ግዜ ሓደ ወዲ ነቦኡ፣ "ኣቦይ፣ ሓንቲ ጓል ኣፍቂረ፣ እንታይ ትመኽረኒ?" በሎ። ኣቦ ድማ፣ "መን እያ ዝወደይ?" በሎ። ወዱ፣ "እታ ጎረቤትና ዘቢብ እያ" በሎ። ኣቦ ድማ፣ "እውይ ዝወደይ፣ ሕደግ፣ ሕደግ" በሎ። ወዲ ብስንባደ፣ "ኢሂ ኣቦይ።" ኣቦ፣ "ስማዕ ዝወደይ፣ ዘቢብ ሓፍትኻ እያ። እዚ ምስጢር ግና ነዴኻ ከይትነግራ" በሎ። ወዲ ድሕሪ ምስንባድ ነዊሕ ኣዋርሕ ኣብ ጭንቀት ኣተወ። ድሕሪ 3 ወርሒ ዝኸውን ኣቢሉ እንደገና ምስ ሓንቲ ጎረቤት ፍቕሪ ሓዞ። ነቦኡ ድማ፣ "ኣቦይ፣ ሕጂ ድማ ፍቕሪ ሒዙኒ። እዛ ጎረቤትና ሚሊ ማራ ፈትያ" በሎ። ኣቦ ድማ፣ "ዋይ ወደይ፣ ሕጂ ድማ ሓፍትኻ ኣፍቂርካ? እንታይ መዓት እዩ?" በለ። ወዱ በቃ ብዘጋጠሞ ኩሉ ኣስደሚምዎ ዳርጋ ጨርቁ ደርበየ። ወዱ ኣከታቲሉ ዘፍቀረን ኣዋልድ ኣቦኡ ኩለን የሕዋቱ ምዃነን ሓበሮ። ወዲ ብሕርቃን ናብ ኣዲኡ ከደ እሞ ነዲኡ እቲ ዝኾነ ኩሉ እናነበዐ ሓበራ። ኣደ ድማ፣ "ዝሓበእክዎ ምስጢር ኣሎ ዝወደይ፣ ኣጆኻ ኣይትንባዕ። ድላይካ ክትመርጽ ትኽእል ኢኻ። ንሱ ኣቦኻ ኣይኮነን። ካብተን ዝረኣኻየን ባህ ዝበለትካ ምረጽ" በለቶ። ወዲ ብተግባራት ወለዱ ሰንቢዱ ኣእምሮኡ ሰሓተ።